سلام كبرات تخاطاتلتي داسني اكستران حجي ابستدال وزيناتات روسيا بالعل الرئيس ختما يوكرين زفصمت متقعته بزملكت زوص زينا قدام منستر اثيوبيا ابي احمد بورت سودان مئتاو اب تግራይ ዘሎ አሰካፊ ኩነታት ዝምልከት ዝወጽ ሓበሬታን ኤርትራ በዛዕባ ዝተኣስሩ ወንጌላውያን ብዝምልከት ሮሌዝ ኢንተርናሽናል ዘውጽ ጸብጻብን ካለን ዘጠቃለ ክኸውን እዩ ኣብዛ ቻናል ድማ ናይ ወትሪ ተኸታተልተን ምዃን ሰብስክራይብ ክትገብሩን ነታናይ ደወል ምልክት ክትጥውቁን ብኽብሪ ይዕድመኩም روسيا نكتمات يوكرين بميسايلات دحر مدبدابا بوحدو 41 سبات تقتيلهم 266 دما كم استقودو تغليصو ابرسا كتما يوكرين كيف زركب اتزعابي هوسبيتال هصانات احمديت بتمت قعتي خوقع عنكلو كلتا سبات هيوتم سينم هوسبيتال احمديت كبيد غودات وريدو كم زل دما تغليصو روسيا نتو هوسبيتال علامه خمسه جبرت كتطقسن كلا اتو هوسبيتال بسكوجوتا صر ميسايل يوكرين كم استوقعات زرب يوكرين جن اثر كروز ميسايل روسيا كم زرخبت حبيرالا دكتور اتو هوسبيتال ليسيا ليستيا ابزها بتقال اتو هوسبيتال بميسايل ابستدبدبلو لكع كم مريت فيلم عبي برهان كابو دما زسقق دمصي نيرو كتبلنتهم ارديا حدا كفال اتو هوسبيتال عنيو اب كال كفالو دما بارا عقاطيمو منالبا 3 كساب 700 عنيو ونيلا كابتو بوتا زوص زلو وسائل انفيجنز تتخللهم زركبوهم ناب كال بوتا نخغعزو اب اف دغه كوفيلهم زنبرو هصانات يمزرايو كنتيبا كتما كيف فيتالي كليتشيكو اتوم ابتو هوسبيتال زموتو كلته اباصح كم زخونه بمغلاص اتا حدا دكتور يدو سراحتنياتات هيوت ادحن بزح حسابات اب تفرسراس تصقيطم كخونو كم زخولو سغاتهم غليصم አለው ኦህማዲት ሕክምና መንሽሮን መትካል ከፋል አካላትን ዝካየደሉ ሓደ ካብ ዝዓበዩ ሆስፒታላት ዩክሬን እዩ ዶክተር ሌሲያ ሊስቲያ ኣብ ቀረባ ናብ ዝርከብ ሆስፒታል ተሐከምቲ ነግዕዛለና ግን ዝበዝሑ ተሐከምቲ በአፎም ወይ በፍንጫኦም ቱቦን መስተንፈስን ዝተተኽለሎምን መስካሎት ተሐከምቲ ርከብ ክህልዎም ዘይክእሉንም ኢላ ሰብመዚ እቶ ሆስፒታል ኣብቲ ዝተወቅዐ ክፋል ሆስፒታል ኣስታት 10 ህፃናት ክትል ሕክምና ይግበረሎም ከም ዝነበረ ነቴሌቪዥን ዩክሬን ተዛሪቦም ድሕረት መጥቃዕቲ ዩክሬናዊት ተጻዋቲት ባይታ ቴኒስ ኤሊና ስቪቶሎና ኣብ ዌምብልደን ብሶኒ ድሕሪ ቀትሪ ኣብ ዝነበረ መበል 16 ዙር ጸወታ ንኽብሪ ገዳያት ጸሊም ሪቫን ለቢሳ ነይራ ከንቲባ ከተማ ኪየቭ ድማ روسيا ኣብ ልዕሊ ዩክሬን ፈተነ መጽናት ዓሌት ኣካይዳ በመባል ከሲስሎ ንሱ ኣብ ዘረብኡ ኣብዛ ሰዓት ኣመል ዓለም ሚሳይላት ሩስያን ድሮናት ካሚካዝን ኣብ ሰላማዊት ከተማና በኸመይ ዩክሬናውያን ከም ዝቆትሉ ምርኣይ ይኽእል ኢሎ እቲ ከንቲባ ወሲኹ ኣብ ድኒፕሮቭስኪ ዝርከብ ሆስፒታል መወለዳንውን በኸፍል ከም ዝዓነወን 7 ሰባት ከም ዝተቆትሉን ሓቢሩ بريزنت يوكرين فولوديمير زيلنسكي لعلي 4 زتفلالي عينت ميسايلات اب كتماتات كييف دينيبرو كيريفيره سلوفينيانسك كراماتوروسك نزركبو هنصاتاتن مسر لمعاتاتن كم زوقعو بمنقد محبراو ميديا غليصلو قدام منستر إثيوبيا أبي أحمد أب سودان سلام نمس أنا محجز وقعوا عدة نمكياد نود بويت كتما بورت سودان كم زأته وتحبيرو مسرت بيت صحفة قدام منستر أبي أحمد زرقي حوز ولا حبريتا لتقعزه السودان مرجعن أبز كبر زلت عر سلام دماغ زقص السجومتني إلو قدام منستر إثيوبيا أبي أحمد ناب سودان مجشة زكاي زلو نتا بخينات تمغيلا زلا سودان كل مدياو بوليتيكاو مفتحنا مدلاي صباح 10 حملة أب أديس أبا بوليتيكاو زتخكاد مدب تتحيزو أبزلو وانيو كم ذكر بايتو سلامن صيتان حبرة افريقيا ابز حلفه ورح سنه او تيو ابز نبره مغلصي نخلتيهم تواغاتو وغانا السودان ناب سلام نمصا زعله مزته اب اديس ابا كهل مخانن نحموش تمعاتات كصنح مخانن افليطن يريو مع كان زينا السودان سنه زرغحنو اب زلوا زينا دما قدام منستر اثيوبيا ابي احمد بسولست شعات حمله ام معرفه نفرت بورت سودان ابزاتو الاوان ابو منبر الاولو بيت مخر السودان وانا ازازي حيلتا السودان ليتان جنرال عبد الفتاح البرهانن قالوت لعلو سلطان سودانن أقابلا كم زغبرو لو تاغاليصو قدام منستر إثيوبيا أبي أحمد نا بورسدان زغبرو زلو عدت سودان نابكينات حدحت كابتاات حيزا ناي مجمرتا مرحي حنت هاجر ناب سودان عدت زغبر زلو مخاني يغلص قدام منستر إثيوبيا أبي أحمد أبورسدان ابصنحل اوان مس جنرال عبد الفتاح البرهان كزاررب مخانون سبسلطان سودان غليصم አለው በተወሳኺ አቦ ወንበር ኮሚሽን ሕብረት አፍሪካ ምስ ላዕለዋይ ፓነል ሕብረት አፍሪካ ኣብ ሱዳንን ኢጋድን ብምትሕባር ኣብ ሱዳን ዝካየድ ዘሎ ደማዊ ኩናት ንምቁራጽ قواماوي ديمقراسياوي سرعات نملاسن حزبي نمربتو نملاسن زخل زت سلام نمكياد مدلاواتا اصايفو كم زلو تحبيرو
ሕብረት ኣፍሪቃ ኣብ ዘውፅኦ መግለጺ ቅድሚቲ ኣብ ኣዲስ ኣበባ ዝካየድ ዘሎ ዘተ ኣብ ርእሰ ከተማ ግብጽ ካይሮውን ዘተ ከም ዝተኻየደ ኣፍሊጡ እቲ ቤት ምኽሪ ጎረባብቲ ሃገራት ምስ ሕብረት ኣፍሪቃን ኢጋድን ብሓባር ኣብ ሱዳን ሰላም ንምምጻእ ኣብ ዝግበር ዘሎ ጻዕሪ ዝገብርኦ ዘለዎ ኣበርክቶ ምስጋኑ እውን ገሊጹ ኣሎ ኣብቲ መግለጺ ወሲኹ ኣብ ወንበር ሕብረት ኣፍሪቃ ብፕሬዝደንትነት ኡጋንዳ ሙሴቪኒ ዝምራሕ ኮሚቴ ብምቋም ኣብ መንጎ ሰራዊት ሱዳንን ሓይልታት ቁልጡፍ ደገፍን ኣብ ዝሓፀረ እዋን ዘተ ንምምቻእ መደብ ከም ዘለዎ እውን ሓቢሩ ብወተሃደራውን ፋይናንሳውን ደገፍ ነቲ ኩናት ዘጋድዱ ዘለዉ ናይ ወጻኢ ተዋሳእቲ ድማ ካብ ተግባራቶም ክቁጠቡ ቤት ምኽሪ ሕብረት ኣፍሪቃ ጻውዒት ኣቕሪቡሎ እቲ ብሙሴቪኒ ዝምራሕ ኮሚቴ ምስ ኮሚሽን ሕብረት ኣፍሪቃን ትካል ፀጥታን ሰላምን ሕብረት ኣፍሪቃን ብምትሕብባር ነቶም ዝዋግኡ ዘለዉ ወገናት ብወተሃደራዊ ብገንዘብን ፖለቲካን ዝድግፉ ናይ ወጻኢ ኣካላት ንምልላይ ዕማም ከም ዝተዋሃቦ ይንገር ኣብ ትግራይ ኣብ ልዕሊ ደቂ ኣንስትዮ ዝፍጸም ዘሎ ጭውያ ቅትለትን ጾታዊ መጥቃዕትን ኣሰካፊ ደረጃኡ ከም ዝበጽሐ ስድራ ግዳያትን ተሓለቕቲ መሰላት ደቂ ኣንስትዮን ገሊጾም ኣብ መቐለ ኣብ ዝሓለፉ 11 ኣዋርሕ ቅትለት መንእሰይ ዘውዲ ሃፍቱ ሓዊሱ ቅትለት ኣስታት 12 ደቂ ኣንስትዮ ከም ዘጋጠመ ኮሚሽን ፖሊስ ትግራይ ኣፍሊጡሎ ኩነታት ጸጥታ ትግራይ ብፍላይ ድሕርቲ ንኽልተ ዓመታት ዝቐጸለ ኩናት ካብ ቁፅር ወጻኢ እናኾነ ይመጽእ ከም ዘሎ ክግለጽ ጸኒሑ ኣብ መወዳእታ ኣብ ዝሓለፈ ወርሒ ድማ ነዚ ንምግታእ ዝጽውዕ ሰልፊ ኣብ ከተማታት መቐለን ዓዲግራትን ከም ዝተኻየደ ይዝከር ኣብቲ ሰልፊ ዝተረኽቡ ወከልቲ ማሕበር ደቂ ኣንስትዮ ከምኡውን ቤት ጽሕፈት ፍትሒ ትግራይ ነቲ ኣብ ልዕሊ ደቂ ኣንስትዮ ዝፍጸም ዘሎ ኣነዋርን ኣስካሕካሕን ግፍዕን መቕተልትን ንኹንን እዮም ኢሎም ሓላፊት ማሕበር ደቂ ኣንስትዮ ኣበባ ሃይለ ስላሴ በቶም ዝፍጸሙ ዘለዉ ቅትለታት ፍትሒ ክረጋገጽ ብዘይምኽኣሉ እቲ ገበን ሕጂ እውን ጭካነ ብዝመልኦ መልክዑ ይቕጽል ከም ዘሎ እያ ተዛሪባ ሓላፊ ቤት ጽሕፈት ፍትሒ እቲ ክልል ሓድሽ ተስፉ ብወገኑ ሕግን ስርዓትን ንምዕቃብን ገበነኛታት ናብ ሕጊ ንምቕራብን ክንሰርሕ ኢና ክብል እንከሎ ኣባል ኮሚሽን ፖሊስ ትግራይ ኮማንደር ኣለም ምስገና ድማ ኣብ ትኽልል ድሕሪ ዘጋጠመ ኩናት ኣብ ማሕበር ጸጥታ ክፍተት ከም ዘጋጠመን ኣብ ልዕሊ ውልቀ ሰባት ዝፍጸሙ ቅትለታት ሓዊሱ ብረት ዓጢቃ ከቢድ ገበናት ክፍጸሙ ከም ጸንሑን ብምግላጽ ነዚኦም ኣብ ልዕሊ ደቂ ኣንስትዮን ካልኦት ክፋላት ሕብረተሰብን ዝበጽሑ ዘለዉ መጥቃዕትታት ኮኒኑ ንሱ ከም ዝብሎ ፖሊስ ምስ ኣካላት ፍትሒ ብምትሕብባር እቶም ኣብ ልዕሊ ደቂ ኣንስትዮ ዝበጽሑ በደላት ትኹረት ክረኽቡ ይገብር ከም ዘሎ ናብርሂ ኣብ ከተማ መቐለ ጥራይ ኣብ ዝሓለፈ 12 ኣዋርሕ ቅትለት ኣብ ልዕሊ ኣስታት 12 ደቂ ኣንስትዮ ከም ዝተፈጸመ እዚ ኮማንደር ገሊጹ ካብዚኦም ሓንቲ ኣብ መስርሕ ኣላ ኩሎም ጥርጥራት እቶም ዝተረፉ ግን ተታሒዞም ምጽራይ ይቕጽል ኣሎ ንኣብነት ናይ ዘውዲ ጥርጥራት ተታሒዞም ምጽራይ ይግበር ኣሎ ዓቃቢ ሕጊ ካብ ፌደራል ሓደ መረዳእታ ይጽባ ኣሎ እምበር ናብ ቤት ፍርዲ ዝቐርብሉ ኩነታት ተማቻችዩ ኢሉ ቅድሚ 2 ዓመታት ኣብ ወርሒ ግንቦት ኣብ ወንበር ሕወሓት ደብረጽዮን ገብረ ሚካኤል ኣብ ግዜ ኩናት ፖሊስ ከም ትካል ጠሊምናይ ብምባል ማሕበር ፖሊስ ከም ዝፈረሰ ተዛሪቡ ነይሩ እዩ ድሕሪኡ ምምሕዳር እቲ ክልል ጸጥታን ድሕነትን ንምሕላው ዝዋፈሩ ኣካላት ጸጥታን ፖሊስን ክውደብ ከም ጸንሐ ይፍለጥ ኣብ ኤርትራ ካብ ጥሪ ክሳብ ግንቦት 2024 ኣብ ዝነበረ 5 ኣዋርሕ 110 ኣመንቲ ክርስትና ከም ዝተኣስሩ ሪሊዝ ኢንተርናሽናል ዝበሃል ተጣባቂ ኣካል ኣብ ዘውፅኦ ሓድሽ ጸብጻብ ሓቢሩ እቲ ኣብ ብሪጣንያ ዝመደበሩ ኣህጉራዊ ተጣባቂ መሰል እምነት ክርስትና ዝኾነ ትካል ዘውፅኦ ጸብጻብ ኣብ ኤርትራ ብጠቕላላ 400 ኣመንቲ ክርስትና ተኣሲሮም ከም ዘለዉ ከመልክት እንከሎ እቶም 218 ካብዚኦም ኣብ ዝሓለፈ 12 ኣዋርሕ ዝተቐየደ ምዃኖም ኣስሚሩሎ ኣብ ገሊኡ ካብቲ ናይ ማእሰርቲ ፍጻመታት ቆልዑ ክርስትና ምዝኾኑ ወለዶም ክእሰሩን ክሳብ ስድራቤት ምልእቲ ብሓባር ዝተኣስረሉ ኩነታት እውን ከም ዘሎን ንኣባል ሪሊዝ ኢንተርናሽናል ዶክተር ብርሃነ ኣስመላሽ ብምጥቃስ እቲ ትካል ኣተሓሳሲቡ እቲ ትካል ኣብ መግለጺኡ ካብቶም ዝተኣስሩ ኣማይ ዜጋታት ብሰንኪ ዝወርዶም በደላትን ግቡእ ሕክምና ክረኽቡ ብዘይምኽኣሎምን ሓያሎ ህይወቶም ከም ዝሰኣኑን ገዳይ ሕዱር ሕማምን ስንክልናን ይኾኑ ከም ዘለዎን እውን ገሊጹ نحجز تدالو الزيناتات ازينيرو بكالك سب نرغب سلام نعخم